ሻሎም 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 ኣብ ርሑቕን ቀረባን ኮንኩም መደብ ድሃይሽ ነጥብዋን ትከባትሉ ዘለኹም ዝኸበርኩምን ዝኸበርክንን ሎሚ ሒዘልኩም መፅእ ዘለኹ ብዙሓት ሰባት ከምቲ ትብልዎ ሓንሳብ ሓንሳብሲ ኣብዚ መደብሲ ካብ ቀንጠመንጢ ወይ ካብ ወረ ወይ ካብ ናይ ስነጥብዋን ገለ ካብ ትምጣልናስ ካልእ ገለ መሃር ስከ ኣምጣልና ገለ ንኹም ትብልኒ ኦኬ ሎም ማዓንቲ መሃር ዝበልክዎ መደብ ሒዘልኩም መፅእ ኣለኹ ታሳዕስዒት መበራበሪት ንገብራ ሎም ማዓንቲ ኣስጊርናያ ኣለና ማለት እዩ በታን ብቑም ነገር ክንውድኣ እዛ ቪድዮ መጀመርያ እቲ ፍቕስፍቕስ ዝበለ ዘምፅእ ካኹም ዓይነት ቀንጠመንጢ ምሻሉ ነቲ ሰብ ከዘናግዕ ዝኽእል ገለብ ስለ ዝፈቱ ኢኹም እታት ቀፃል ዘምፅእ ሎሚ ክብርሃልኩም መፅእ ዘለኹ ግን ብዛዕባ እዚ ገንዘብ እዩ ማለት እዚ ደቂ ኣንስትዮ ህቡባት ስለምንታይ ናብ ሓደ ገንዘብ ዘለዎ ናብ ሃብታም ዝምርዓዋ ተን ፅቡቓት ዝበሃላ ሞዴላት ዝበሃላ ገለሲ ናብ ሓደ ሃብታም ክምርዓዋ እትርእን ብሓቂ ድንኩ ኩለን ደቂ ኣንስትዮ ገንዘብ ዝፈትዋ ገንዘብ ከማዕርኹም ድን ደቂ ኣንስትዮ ኣገዳሲ ኣብዚ ዓለም እዚኣ ደቂ ተባዕትዮን ደቂ ኣንስትዮን እቲ ብዙሒ ገዛ ክራይ እቲ ትበልዖ መግቢ ገለስ ንጓል ኣንስተይቲ ከምዚ ዝንወት ተባዕታይ ክንዝ ኢሉ ኣይፈላለን እዩ እሞ እንታይ ደኣለን እቲ ዝያዳ ገንዘብ ሰኒ ፈትዋ ኣባህላ ልዕሊ ወዲ ተባዕታይ እንታይ እቲ ምስጢር ከመይ ኩሉ ብዝርዝር ሒዘልኩም ቀሪቡ ኣለኹ ቅድሙኡ ግን ነዚ ክተራጉዘልና ትኽእል ካብ ኢስታር ኢንተርቴንመንት ፊልሚ በዓል ወደ ሃውቦይ ትሰርሕዋ ኬፍ ዘለዋ ፊልም ሓፃር እሳ ሞ ርእይዋ ብዛዕባ እቲ ሕብረተሰብና ኣብ ገንዘብ ዘለዎ ኣጠቃምታ እያ ትገልፅ ባባ ኣነ ኣፍቃሪት ኣላትኒ የፍቅራያ ኸዓ ንዓ ኣገዲፈ ኸ ኣነ ምስ ካልእ ዘይፈልጣ ጓል ክምርዖ ይክእልኒ ኤነስ ወደይ ፅቡቅ እንዲሃ ዘለኻ ተኾነ ግን ሕጂ ቀዳምነት ክስራዕ ዘለዎ ፍቕሪ ኣይኮነን ቅድም ዓድ ሰብኣትኻ ነብስኻ ኸኣል ብድሕሪ ተርክበሉ ባባ ራኬብ ኣዝያ ቅንዕቲ ጥዕቲ ንፍቕሪ መስዋእቲ ክትገብር ትኽእል ጓል እያ ንዓይ ክትብል ከዓ ክንደይ መስዋእቲ ከፊላስ ሕጂ ንስኻ ክትሽርፈኒ ስለ ዝጀመርካስ ንዓ ክጠልማ ኣይ ሄነስ ወደይ ከም ኣቦካ ሓደ ነገር ክነግረካ ጓልን ቅንዕናን ፍቕራን ኣብ ውሉዳ እምበር ኣብ ሰብኣያ ግዜ እዩ ብጓል ከቢርካን ተፋቒርካን ክትነብር ተኮይንካ ገንዘብ ክህልወካ ኣለዎ ደቂ ኣንስትዮ ፍቕሪ ብገንዘብ እየን ዝልክዖ ባባ እንታይ ኢኻ ትብል ዘለኻ እወ ዝወደይ ኣደ ንውልዳ ኣብ ዓለምታ ዝበለፀትን ጥዕምትን ሰብ እያ ንሰብኣያ ግን ታዝሓሰመት ፍጥረት እያ ባባ ንዓይ ዝተዛረብካ ተዛሪብካ ከተእምነኒ ኣይትኽእልኒ ኢኻ ብዝኾነ ተዛረባ እሞ ዋላ ከምዚ ኣነ ሰሪሐ ገለ ክኸፍላ ብገንዘብ ግበሩለይ ስምዓኒ ዝወደይ ሕጂ እውን ኣይትሓዘለይ ኣነ በዛ ዝብለካ ዘለዎ ተሰማምካ ፅቡቅ ተዘይሰማምዕኻ ኸ ኣየገደካን ዘዋፃካ ትገብር ትኽእል እያ ባባ ኣብ ስደት ከም ዘለኹ ፈሊጥካ ኣብ ዝበፅሖ የብሉን ኢልካ ዲኻ ትግድደኒ ዘለኻ ኣነ ከምይ ሓሰብኩን ሓሳበይ ንሳቐሲንካ ንክትነብር እየ ባይታ ዘጣጣሕልካ ዘለኹ እሞ ባባ እንተ ደኣ ናተይ ቅሳነ ዘገድሰካ ኮይኑ ካልእ መገዲ ፈትነለይ እንተኾነ ንኽልትየን ኣእትወና ኣየለንካ እንታይ እዙ ስምዓኒ ዝወደይ እቲ ሓንቲ ከእትወካ ዝኽእል ሜላ እዚኣ ጥራያ ብኻሊእ ከእትወካ ይክእልኒ ንዘይፈልጣ ጓል ኣፍቃይትያ ስለ ዝበልካኒ ብኣ ክሓስብ ግዜ ከጥፍእ ድላይ የብለይን ምክንያቱ ኣብዚ ዓዲ ምስ ኣተዋ እንታይ ከም ዝገብሮዎም ብዓይንና ኢና ንርኢ ዘለና ኩሎና ዋልድ ደሞ ሓደ ራኪበይ ግን ከምኡ ይኮነትን ፕሊስ ባባ ኣብ ረብሓ በፂሐን ኩለን ሓደ እየን ንሕጂ ከይሒዘካ ወሲንካ ክትነግረና ክትቤከ እየ በቃ ሕራይ ክሓስበሉ ስክበል ሕራይ ክረብ ዕድል ሃበኒ ከምዚ ክሰምዑ ፅንሕኩም እዚ ኣቦኡ ክብሎ ዝፀንሐ ኣብ መላእ ሕብረተሰብ ማለት ኣብ ብዙሓት ሰባት ብፍላይ ኣብዚ ኤሮጳ ዲገለ ዘሎ ኣተሓሳስባ እዩ እሱ ድማ ገንዘብ ተሒዝካ ጓል ክተኽብረካ ትኽእል ገንዘብ ተሒዝካ ጓል እናብተብሎ የብላን ገለ እናተባሃለ ብብዝሒ እዩ ዝረብ ግን ክንደይ ገንዘብ ዘለዎም ማለት ሰሪሖም ዝኣትዉ ፃዕራማት ሰባት ክፋትሑ ርኢናዮም ኢና እኳ ደኣ ነቲኦም ገንዘብ ዘለዎም ደቂ ተባዕትዮ ፃዕራማት ገዲፈን ንሓደ ገንዘብ ዘይብሉ ገንዘብ ዝምንጥለን ማለት ከምቲ ዕዋላ ዓይነት ድዩ ገለ ድ ብሓፈሻ ናይ ስራሕ ሰብ ዘይኮነ ናብኡ ክኸዳ ተዓዚብናየን ኢና ስለዚ እዚ ገንዘብ ኩለን ደቂ ኣንስትዮ ይፈትዋ እየን ዝብላ ዘራርባ የጥፍኦ እዩ ኦኬ ሕጂ ከብርሃልኩም ደለየ ዘለኹ ንኩላኩም ድማ ደቂ ኣንስትዮ ገንዘብ ይፈትዋ እየን ዝብላ ኣተሓሳስባ ካብ ምንታይ ይመፅ እዩ ካብትን ህቡባት ደቂ ኣንስትዮ እዩ እስኻ ትፈልጥን ኣብቲ ሃገርካ ዘለዋ ህቡባት ደቂ ኣንስትዮ ወይ ኣብ ወፃኢ ሃገርካ ብ ሃገርካ ወፃኢ ዘለዋ ህቡባት ደቂ ኣንስትዮ ክል ግዜ ንበዓል ገንዘብ ዘለዎ ስለ ዝምርዓዋ ንሃብታም ስለ ዝምርዓዋ እቲ ሰብ ድማ ናብ ሃብታም ተመሪዓ ስለ ትሰምዕ ኩለን ደቂ ኣንስትዮ ከምኡ ዓይነት ባህር ዘለዎም ኮይኑ ይስምዑ ማለት እዩ ኦኬ ስለምንታይ ግን እዘን ደቂ ኣንስትዮ ህቡባት ደቂ ኣንስትዮ ንሓደ ከምእን ሰብ ኣክንዲ ዝምርዓዋ ንሓደ ሃብታም ዝምርዓዋ እንትደኣ ኢልና ኩሉ ግዜ ሎም ህቡብነት ትርእይዎ ኣለኹም ኣብ ዩቱብ ብትሰርሖ ቪድዮ ፊልም ጥራይ ኣይኮን ህቡነትካ ዝቕፅልን ዝፍተን ማለት እዩ ብዙሓት ኣለው ዘቕርብዎ ደርፍታት ኣብ ዩቱብ ወይ ድማ ዝሰርሕዎ ፊልምታት ብጣዕሚ እዩ ፅቡቕ
ግን አብደገ ብልጽ ከተማውን ስለዚህ ይቁዶኑ ብልጽ መኪና ሒዞም ስለዚህ ይራዩ ሰብ ክለ አፍቲ ፊልም ዩኬፍ ዘለው ወንበር በአካል ሲጀልጋፊ አካድ ንግለ ፈጥ አካማዓቲው ታጓል ድማክላ ሜካፕ አገለ ወይ ትመልስ ከተማውን ሲ ሳክቲ አፍቲ ዩቲዩብ ያገለ አይነት መስሉ ወንበር እና በለ ሰብ ስለዚህ ሐሚዮም እቶም ሁባት ሰባት እቲ አብ ዩቲዩብ ዘለው ኩብረን ኩዕቁቦ እንተ ዳ ኮይኖም አብዝኾነ ዕድመ ክዳኹን ክልዋት ናዋልድ ማለት እዩ አብዝኾነ በዓላት ክኸዳን ከለዋ ናብ ሰብ ክሕወሳን ከለዋ እንዳ ሜካፕ ክኸዳን ከለዋ ኩሉ ግዜ ኩብር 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 ነገር እየን ዝገብራ ምክንያቱ ኮም ዘገርን እቲ ሰብ እቲ ተራ ሰብ ዘሎ ክንዕቀን እዩ ብኣካድ ንእንሳክት እንታይ እንዚአን ከምዚ ገለ እዩ ክብለን ስለዚ ግድን ኩብር ኩብር ክገብራ ኣለውን ናብ ሓደ እንዳ ምርዓ ክዳ ፍልይ ዝበለ ክዳውንቲ ክገብራ ኣለውን ተራ ነገር ክገብራ የብለንን ከምኡ እንተዘይኮይኑ እቲ ሰብ ልክዕ ከምቶም እንታይ ኣካድ ንኣስወድ ብዙሕ ደይስሕበካ ገለ ዝብለን ከምኡ ክሎም እዩ ስለዚ ዝበዝሓ ዘን ኣብ ዓለም ዘለዋ ህቡባት ደቂ ኣንስትዮ ንሓደ ሃብታም ዝምርዓዋ ብድሕሪት ኮይኑ እሱ መታን ኩሉ ወፃኢታት ክሽፍነለን ናፍቲ ክረአያ ከለዋ ናፍቲ ክዳ ከለዋ ናብ ኣዳራሽ ክዕድማ ከለዋ ናብ ዝኾነ ሜክኣፕ ገብራ ከለዋ ንባዕሉ ኣብቲ እንዳ ክቡር ሜክኣፕ ክደን ዝገብራ ዝኽደነኡ ንባዕሉ ከምኡ እዩ ስለዚ ግድን ማዕለቲ ሽመን ላዕሊ ዘሎ እሰን ድማ ላዕሊ ላዕሊ ክጥምታ ስለ ዘለውን ካብተን ምስአን ፊልም ዝስራሓ ደርፊ ዝስራሓ ደቂ ኣንስትዮ ክጎድር ስለ ዘይብሉ እትናተን እንታይ እዩ ዝበሃል እትናተን ደረጃ ከይፈትዋ ንገንዘብ ክሕግዘን ዝኽእል ሰብ ይምርዓዋ እዚ ድማ ንኩለን ደቂ ኣንስትዮ ዘለክመን ዘሎ እምበር ሓንቲ ጓል ኣንስተይቲ ከም ነብሳ ክትነብር ትኽእል ተደኣ ኮይና ላዕሊ ላዕሊ ክጥም ዘይትኽእል ተደኣ ኮይና ምስ ሰባት ዘይትወዳደር ተደኣ ኮይና ኖርማል ናብራ ክትነብር ትኽእል እያ ንኸምኡ ዓይነት ሰብ ዘሎ ትመሪዓ ሂወታ ክትመርሕ ትኽእል እያ እዚአን ግን ከም ነብሰን ክነብር ኣይክእላን እየን እታ ሓንቲ ጓል ክትበልፃ የብላን ኣካዳድና ናይታ ሓንቲ ጓል ነታ ሓንቲ ክበልፃ የብሉን ንኣብነት ኣብ ኢትዮጵያ ንምፃእ ኣብ ኢትዮጵያ ኣብ ዓመት 3-4 ውድድር ኣሎ ናይ ኢትዮጵያ ሙሉእ ናይ ፊልምታት ማለት እዩ እዘን ተዋሰእቲ ኣብዚ ክዳ ከልዋ ዝገብሮ ክዳውንቲ ብጣዕሚ እዩ ክቡር እቲ ሰን ዝሰርሕኦ ፊልምታት ግን ንኩሉ ክሽፍነለን ኣይክእልን እዩ ካልእ ትረፍ ከም እታራ ሰብ ኣውቶቡስ ክፅበያ ኣይክእላን እየን ታክሲ ገለ ገይረን እየን ኣብ ኢትዮጵያ ኣብቲ ኣዲስ ኣበባ ከዳ ሚኒባስ ገለ ኣይፅበያን እየን ታክሲ ገለ ተኮናቲረን እዩ ከዳ መኪና ገዛእቲ ኮይኖም ክብርቲ መኪና እየን ዝገዝኣ ሕዚ ኣብ ውውነት ዘሎ ፀገም ርአዩ ብፍላይ ደቂ ኣንስትዮ ማለት እየ እስኽን ከም ዓቕምክን ንኸይትነብራ ተፍቅሮኦ ምሳኽን ዘሎ ደረጅኡ ሰብ ንኸይትምርዓዋ ንዓኽን ዝኽልክለክን ላዕሊ ላዕሊ ምጥማት እዩ እንተ ደኣ ምስቲ ሓንቲ ትወሃደርቲ ኮንካ ምስቲ ሓንቲ ሞዴል ትወሃደርቲ ደኣ ኮንካ ከይፈተኻ ገንዘብ ከድለይካ እዩ ምክንያቱ እቲ ስሰሪሑ ዘለኹ ፊልም ንኩሉ ምውለልካ ኣይክእልን እዩ ብሪዝን ብሬክ ወይ ድማ ማንሃይስ ታውዝዳስ ገልድ ብሓፈሻ እዚ ናይ ደገ ፊልምታት ኣይኮንካ ትሰርሕ ዘለካ ናይ ኤርትራ ናይ ኢትዮጵያ ናይ ኣፍሪቃ ፊልምታት ዝጋንን ክፍሊት የብሉን ሕጂ እዚ ዝጋንን ክፍሊት ዘይብሉ ክሽፍነለን ስለዘይክእል ሂወተን ክመርሐለን ስለዘይክእል ከይፈትዋ ንሃብታም ሰብ ይምርዓዋ እቲ ሃብታም ሰብ ዘሎ ድማ ንዕእን ክምውለን ይጅምር ማለት እዩ ሓቂ ሓሽ ብከምዚ ተኣ መፂኻ እኳ ኣብ ኤርትራ ኣብ ኣርቲስት ዝሕማያ ብከምዚ ኣርቲስት ብዙሕ የለዋን ኣነ ከም ዝፈልጦ ማለት እዩ ኩለንሲ ዳርጋ ንዕእን መሓዝእን ብገንዘብ ብሃብቲ ልዕልአን ብዙሕ ደይበልፅ ወዲ ገለ ተመሪዕን ካትሰምዕ ንኣብነት ኣብዚ ዓመቲ ዝተመርዓዊ ኣርቲስት ገለስ ብምልኦም ቴናዋልድ ገሊአና ንፈልጠኒና ከማ ተዋሰጥቲ ምኳነን ገለምሽ ኣብሃብታ ማለት ገለ ክትፈልጠን ማለት እዩ ገሊአን ድማ ተዋስኦ ምስኦም ፊልምታት ዝስርሓ እየን ካብኦም ሲ ብሃብቲ ይኹን ብገለ ቁርብ ዝሰጎማ ኣይኮናን ወይ ድማ እቶም ዝምርዓውን ኣውዳት ከምኡ እዮም ዳርጋ ናይ ኤርትራ ክትሪኦ ከለካስ ኩሉ ዝተመሳሳሊ እዩ ብዙሕ ብከም ዝትሕሚ ኣርቲስት የላን ማለት እዩ ብሓፈሻ እቲ ኣዘራርባ ናይ ገንዘብ ዘምፅኦ ክብራት ኣሕዋት ግን ከምኡ እዩ እዘን ህቡባት ዝበሃላ ደቂ ኣንስትዮ ብዙሕ ወፃኢ ስለ ዘውፅአ ከም ታራ ሰብ ክንብራ ስለ ዘይክእላ ብድሕሪት ኮይኑ ዝሕግዘን ሰብ የድልየን ከይፈትዋ ሽዑ ኣብ ትሕቲ ተሃብታም ንብራ ማለት እዩ ታሃብታም ድማ ገንዘቡ ኖርማል እዩ ገንዘቡ ምጥቡ እዩ ተርፎን እዩ ተጓል ከዓ ፅብቅቲ ትኮን ትኽእል ህብቲ ትኮን ትኽእል ፀገም የለን ኢሉ ንዓ ከናብራ ክእል ዝኾነ ክሽፍነላ ይኽእል ማለት እዩ ስለዚ ጠንቂ ናይቲ ህቡብ ምዃን ብዘይካቲ ናፅነት ምስኣን ገለገለ ምስ ሰባት ክትዋደር ክትነብሪ ተኣርስቲ ብዛዕባ ደቂ ኣንስትዮ ስለ ዘሎ እየ ናይ ደቂ ኣንስትዮ ትዛርብ ዘለኹ ኣሕዋት እየ እምበር ንወዳት እውን ጠፊእኒ ይኮነን ግን ብፍላይ ኣብ ደቂ ኣንስትዮ ገንዘብ ፈትዋ እየን ዘብልታ እዩ ኣመና ህብብቲ ክትከውን ምምናይ ኣመና ልዕሊ ኩለን ክትረአይ ምምናይ ብድሕሪ ክኮይኑ ገንዘብ ድሕግዘ ክሰብ ከድልየክ እዩ ስድራኺ ዕድሞ ምሉእ ከም ገይሮም ክኣልልክ ይክእልን እዮም እቲ ትሰርሑ ዘለኪ ፊልምታት እውን ንዓኺ ክሕግዘካ ኣይክእልን እዩ ስለዚ ጣኺ ክትገብር እዩ ከይፈተኺ ሃብታ ካባኺ ንላዕሊ ሃብቲ ዘለዎ ሰብ እዩ ክትምርዓዊ ዘለክ እዩ እዚ ከዓ ንኩለን ደቂ ኣንስትዮ ሕጂ ክስታይ ትገብረን ዘሕምየን ደቂ ኣንስትዮ ገንዘብ ፍትዋ እየን ገንዘብ ፍትዋ እየን ዝብል እተ ንስኻ ትፈልጠን ህቡባት ደቂ ኣንስትዮ ወይ ፅቡቓት ደቂ ኣንስትዮ ወፃኢታተን ክሽፍነለን እየን ምስ ሃብታም ስለ ዝምርዓዋ እዩ
بزخونه زيات مثل تمدب زغم كله خوكم لاكم اي تفلطون مالتا يكونن تم تفلطون لكم تم زي برحالكم دن غله مبري خوني ليه سلازي دك نستيو انت دا كاب غنزب كترحقا خون كن مالت غنزب ابرسكن قواصري دلتكم كن بزح هو وات تكون اي تمنيا هو وات فلطا تكون اي تمنيا خوم انتكم كن كافته حنت خد غدلا يبلكن كافته حنت خد نسا يبلكن مسكل خد تبا تبا يخن مالتيو زيات مثل تاناتي ملسي سلتول معتو نريتو بلبي اذا مسكنكم يغني لي ولاتكم حابين نشربوا بحبرا سلامي وتميت يمرا ولاتكم حابين نشربوا بحبرا سلامي وتميت يمرا على بعض يتفيوني ده تطره وما عليا ارتهي دبين دير يا سيرا عم قادر عليا هذه عيت بولتا حضرة على شبه